ዓለም ለኻዊ ማሕበር ቀይሕ መስቀል ኣብ ትግራይ ሓያሎ ህዝቢ ተጸባይ ረድኤት ኮይኑ ኣሎ ይብል። From what I understand from ካብቲ እንረኽቦ ሓበሬታ፣ እቲ ሕጽረት ካብቲ ዝገመትናዮ ኣዝዩ ዝዓበየ እዩ። ዕድሚኡ ኣብ ክልተ ቃልሲ ከም ዘሕለፈ ዝንገረሉ ኤርትራዊ ኣምባሳደር ኣድሓኖም ብኣንደበት ብጻዩ። ከምዚ ዓይነት ሰብ ኣብ መወዳእታ ኣብ ዓዱ ዘይቕበር ምዃኑ እዩ ኣውራ ዘሕዝነና። ኣብ ትግራይ ኣብ ኣውቶቡስ ብዝተፈጸመ መጥቃዕቲ ብውሕዱ ሽዱሽተ ተምሃሮ ተቐቲሎም። ከመጡት 35 ካብ መንጎ ዝመጹና 35 ተምሃሮ እቶም 12 ዝቖሰሉ እዮም። ጎንጺ ትግራይ ዝተፈላለየን ኣደን ጓልን መወዳእተን እንታይ ኮነ ዝብሉን ሓጸርቲ ዜናታት እዚ ዕለትን ኣሎና። ሰናይ ምክትታል። ዓለም ለኻዊ ማሕበር ቀይሕ መስቀል ብሰንኪ ኣብ ትግራይ ዝካየድ ዘሎ ውግእ ሓያሎ ህዝቢ ተጸባይ ሰብኣዊ ረድኤት ከም ዝኾነ ገሊጹ። ዳይሬክተር ማሕበር ቀይሕ መስቀል ዶሚኒክ ስቲልሆርት ኣብ ኢትዮጵያ ዝነበሮ ጻንሒት ኣመልኪቱ ንቢቢሲ ኣብ ዝሃቦ ርእይቶ፣ ኣብ ትግራይ ዘሎ ህዝቢ ምህርቲ ዝእክበሉ እዋን ኣይረኸበን ኢሉ። Our teams are reporting ኣባላትና ኣብ ዝለኣኹልና ጸብጻባት፣ እቲ ኣብ ባይታ ዝርእይዎ ዘለዉ ሕጽረታት ዘስደምም ምዃኑ እዮም ዝዛረቡ። ውሕስነት መግቢ ኣዝዩ ኣሻቓሊ እዩ። ህዝቢ ትግራይ ብሰንኪ እቲ ዝቕጽል ዘሎ ኲናት፣ ነቲ ናይ ምህርቲ ወቕቲ ከሲሮም ኣለዉ። ሕክምናዊ ክንክን ንምርካብ ኣዝዩ ኣጸጋሚ እዩ። እዚ ገለ ካብቲ ዝጥቀስ ኮይኑ፣ ምሉእ ስእሊ ናይቲ ኩነታት ጌና ክንረክብ እኳ እንተዘይከኣልና፣ ካብቲ ካብ ባይታ ኣብ ዝርከቡ ኣባላትና እንረኽቦ ሓበሬታ፣ እቲ ሕጽረት ካብቲ ዝገመትናዮ ኣዝዩ ዝዓበየ እዩ። We would have expected. መንግስቲ ኢትዮጵያ ኣብ መወዳእታ ወርሒ ሕዳር ንመቐለ ምስ ተቖጻጸረ እቲ ውግእ ከም ዘብቅዐ ክገልጽ እንከሎ፣ ኣብ ዝሓለፉ ሳምንታት እቲ ህዝቢ ሓገዝ ይበጽሖ ከም ዝነበረን ዳርጋ 1.5 ሚልዮን ህዝቢ ረድኤት ከም ዝረኸበን ገሊጹ ነይሩ። ኣብቲ ኣብ ትግራይ ዝገብርዎ ዘለዉ ምንቅስቓሳት ዕንቅፋታት የጋጥሞም እንተሎ ዝሓተትናዮ ሚስተር ዶሚኒክ ስቲልሆርት ዝስዕብ ምላሽ ይህብ። Yeah, the situation is challenging. ኣብ ብዙሕ ከባቢታት ኲናት ይቕጽል ብምህላዉ፣ እቲ ኩነታት በዳሂ እዩ። ዝተፈላለዩ ሓይልታት እዮም ዝዋግኡ ዘለዉ። ነተን ከተማታት ክንበጽሐን ክንይው እውን ክንከይድ ዓቕምና ክነዕዝዝ ኣለና። These urban centers. ኣብ ኢትዮጵያ፣ እቲ ንክልል ትግራይ ዘመሓድር ዝነበረ ህወሓት ኣብ ልዕሊ ወተሃደራዊ መዓስከራት ሰሜን እዝ መጥቃዕቲ ኣካይዱ ብዝብል ብዝተወልዐ ጎንጺ ብኣሽሓት ዝቑጸሩ ሰባት ከም ዝተቐትሉን ኣስታት 2 ሚልዮን ህዝቢ ኣብ ውሽጢ እቲ ክልል ከም ዝተፈናቐለን ይፍለጥ። ኣብቲ ክልል ኣብ ዝርከቡ መዓስከራት ካብ ዝጸንሑ ከባቢ 100,000 ኤርትራውያን ስደተኛታት ድማ ብዙሓት በቲ ኲናት ሃስያ ከም ዝወረዶም ይግለጽ። ቢቢሲ ዘዘራረቦ ዳይሬክተር ቀይሕ መስቀል ነቲ ተኸሲቱ ዘሎ ሰብኣዊ ቅልውላው ንምብዳህ ንጥፈታት ትካላት ሰብኣዊ ረድኤት ክዓዝዝ ኣድላይ ከም ዝኾነ ተዛሪቡ። Very clearly a need. ኣብቲ ከባቢ ንጥፈታት ሰብኣዊ ሓገዛት ናትና ጥራይ ዘይኮነ፣ ዓለም ለኻዊ ማሕበረሰብ ሰብኣዊ ሓገዝ ኣጸቢቑ ክውስኽ ከም ዘድሊ ኣዝዩ ንጹር እዩ። እዚ ዝርርብ ዝግበረሉ ዘሎ ጉዳይ እዩ። ነቲ ኣብ ባይታ ዘሎ ሕጽረታት ንምምላእን ምላሽ ንምሃብን ምትሕብባር ካብ መንግስቲ ምርካብ ኣዝዩ ኣገዳሲ እዩ። The needs are on the ground. ገዲም ተጋዳላይ ሰብዓታት ኤርትራዊ ኣምባሳደር ኣድሓኖም ገብረማርያም ብሃንደበታዊ ሕማም ብዓርቢ 19 ለካቲት ኣብ ኒውዮርክ ኣሜሪካ ዓሪፉ። ኣምባሳደር ኣድሓኖም ድሕሪ ናጽነት ቀዳማይ ኣኽባር ሕጊ ሃገር ኤርትራ ኮይኑ ዘገልገለ ኮይኑ፣ ኣብ 2001 ኣብ ኤርትራ ቅዋም ክትግበርን ሰላማዊ ዴሞክራሲያዊ ምስግጋር ክካየድ ምስ ዝጠለቡ ብጉጅለ 15 ዝጽውዑ ብጾቱ ናብ ህዝብን ሰራዊትን ቅሉዕ ደብዳበ ብምጽሓፍ ንዝነበሮ መዝነት ገዲፉ ምእንቲ ተኣሲሮም ዝርከቡ ጋዜጠኛታትን ሰብ ስልጣን መንግስትን ክጣበቕ ጸኒሑ። ምስ መጋድልቱን ብጻዩን ኣምባሳደር ዓብደላ ዓድም ሓጺር ጻንሒት ጌርና ኣለና። እቲ ሌላና ነዊሕ እዩ። ኣድሓኖም ዳርጋ ከም ኩላህና ማለት ንእስነቱ ኣብ ገድሊ እዩ ክብለካ ክእል። ምሉእ ዕድሚኡ ከዓ ኣብ ገድሊ፣ ኣብ ቃልሲ ምእንቲ ሓድነት ናጽነት ናይ ኤርትራ ኣሕሊፍዎ። ኣብዚ መስርሕ እዚ ዳርጋ ክልተ ግዜ ተወጊኡ ነይሩ። 89 ናይ መውጋእቲ ስለ ዘጋጠሞ ብርትዕ ዝበለ ሓይልታት ክቕጽል ኣይከኣለን። ኣብ ክፍልታት ተቐይሩ፣ ብድሕሪኡ ቁሩብ ከይጸንሐ ናጽነት መጺኡ። ድሕሪ ናጽነት ከኣ መጀመርያ ኣኽባር ሕጊ ነይሩ ኣብ ኤርትራ። ጸኒሑ እውን ናይ ኣውራጃ ኣመሓዳሪ ኮይኑ ናይ ሰራየ ማለት እዩ። ጸኒሑ እውን ኣምባሳደር ኣብ ስዊድን ነይሩ። ካብኡ ድማ እንደገና ኣምባሳደር ኣብ ናይጄርያ ነይሩ። ስለዚ ድሕሪኡ ከኣ ገዳይም ተጋደልቲ ወይ ሓለፍቲ ነቲ ኩነታት ንምቕያር ዝተንቀሳቐሱ ሓደ ካብኣቶም እዩ ኣድሓኖም እውን። ስለዚ ኣብ ክልተ ቃልሲ እዩ ነይሩ። ቅድም ምእንቲ ናጽነት ናይ ኤርትራ ዕድሚኡ ኣብኡ እዩ ኣሕሊፍዎ። ድሕሪኡ እውን እንደገና ምእንቲ ዴሞክራሲያዊት መሰል ወዲ ሰብ ዝሕለወላ ኤርትራ ንክትህሉ ድማ ካልኣይ ቃልሲ እውን ነብሱ ግዳይ ገይርዎ ማለት እዩ። ክሳብ እዛ መወዳእታ ዝዓርፈላ ኣብዚ መስርሕ እዚ ነይሩ። ስለዚ ኣድሓኖም ፐርሰናል ህይወት ዝረኣየ ሰብ ኣይኮነን። እቲ ዘሕዝን ነገር ከምዚ ዓይነት ሰብ ኣብ መወዳእታ ኣብ ዓዱ ዘይቅበር ምዃኑ እቲ ኣውራ ዘሕዝነና። ኣብቲ ቅድሚ ናጽነት ዝነበረ ይኹን ብድሕሪኡ ኣብ ዘሎ ኩነታት ኣምባሳደር ኣድሓኖም ብፍሉይ ዝጥቀሰሉ እንታይ ኣሎ ትብል? ኣድሓኖም ተሰምዖ ነገር ዘይሓብእ ወይ ዝተረኣየ ነገር ናይ ምባል ዓብዪ ድፍረት ነይርዎ። ንገዛ ርእሱ ሓደ ኣብ ሜዳ እንከሎ ሓደ ካብቲ ብዙሕ ነቐፌታ ሓንሳእ ካብ ሰብ ዘጋጥሞ ዝነበረ ኣድሓኖም መበገሲኡ እቲ ሰብ ዝሰማማዕ ምስኡ ኣይሰማማዕ ምስኡ ብዘየገድስ እቲ ናቱ ርእይቶ ይብል እናፈለጠ ማጆሪቲ ከም ዘይድግፍዋ እታ ርእይቶ ግን ኣይድግፍዋን እዮም ኢሉ ሱቕ ኣይብልን እዩ ርእይትኡ ይብል። ዋላ እውን ይጋጮ ምስቲ ናይ ማጆሪቲ ርእይቶ እሱ ቅንዕቲ እያ ኢሉ ምስ ኣመነ። ሕራይ እሞ ኣምባሳደር፣ ምናልባሽ ተወሳኺ ክትብሎ ትደሊ በዚ ኣጋጣሚ እንድሕር ኣሎ ኮይኑ ዕድል ክበካ። ጽንዓት ሃብኩም ክብል ደሊ በዚ ኣጋጣሚ ነቶም ቀጥታ ስድርኡ ዝኾኑ ሰበይቱን ደቁን ከይረኣዮም ከይረሃቦም ን20 ዓመት ከይረኣዮም ተፈለዮም ጽንዓት ይምነየሎም። እቶም ደቁ ሰበይቱን ካልኦት ቀረባ ቤተሰቡን። ተመረቕቲ ተምሃሮ ሒዛ ካብ ከተማ መቐለ ናብ ኣዲስ ኣበባ ትጓዓዝ ኣብ ልዕሊ ዝነበረት ኣውቶቡስ ብዝተፈጸመ መጥቃዕቲ ብውሕዱ ሽዱሽተ ሰባት ተቐቲሎም። እቲ ኣብ ዝሓለፈ ሰሙን ሓሙስ መዓልቲ 41 ደቂ ኣንስትዮን ደቂ ተባዕትዮን ጽዒና ትጓዓዝ ኣብ ዝነበረት ኣውቶቡስ ዝተፈጸመ መጥቃዕቲ ኣብ ትግራይ ሕዋነ ፍሉይ ስሙ ዓዲ መሳኖ ኣብ ዝበሃል ከባቢ ኣጋጢሙ። ካብ መንጎቶም ኣብታ ኣውቶቡስ ተሳፊሮም ዝነበሩ ስሙ ክግለጽ ዘይደለየ ተምሃራይ ዩኒቨርሲቲ ዓዲግራት ነቲ ክስተት ብኸምዚ ገሊጹልና ኣሎ። ካብ መኾኒ ከተማ ትንሽ ወጥተሽ። ካብ ከተማ መኾኒ ቁሩብ ውፅእ ኢልካ ክሳብ መቐለ ዝኾነ ዓይነት ምንቅስቓስ ኣይነበረን። ደሓር ግን ደው በሉ ስለ ዝበሉ ደው ኢልና። ንዓና ክዕጅቡ ኣብ ኣውቶቡስ ካብ ዝነበሩ ዕጡቓት ፌደራል ፖሊስ ኣብ ቅድሚት ወንበር ዝነበረ ወሪዱ ምስኡ ክታኾሱ ጀሚሮም። ሽዑ ድነኑ ኢና ተባሂልና። ካብ ብዙሕ ኣንፈት ጠያይቲ ይመጽእ ነይሩ። እታ ኣውቶቡስ ተወቒዓ፣ ኣብ ቅድሚ ዓይንና ሽዱሽተ ተምሃሮ ድማ ሞይቶም። ሸውዓተ ተምሃሮ እውን ቆሲሎም እዮም። ሰባት ተማሪ ደግሞ በጣም ቆስሏል። እቲ ብህይወት ዝተረፈ ተምሃራይ ኣብ የማናይ እግሩ ጉድኣት ከም ዘጋጠሞ ንቢቢሲ ሓቢሩ ኣሎ። እቲ መጥቃዕቲ ዝተፈጸሞም ተምሃሮ ቅድሚ መዓልታት ኣብ ዩኒቨርሲቲ መቐለ ኣብ ዝተዳለወ ስነ ስርዓት ምረቓ ተምሃሮ ተሳቲፎም ነናብ ከባቢኦም ዝምለሱ ዝነበሩ እዮም። ፕሬዚደንት ሕብረት ተምሃሮ ዩኒቨርሲቲ መቐለን ምክትል ሕብረት ሃገር ለኸ ተምሃሮ ዩኒቨርሲቲታት ኢትዮጵያን ኣቶ ኣብርሃለይ ኣረፋይነ ብወገኑ ሸውዓተ ተምሃሮ ከም ዝሞቱን ልዕሊ 10 ከም ዝቆሰሉን ተዛሪቡ። ነቶም ተምሃሮ ኣጂቦም ዝነበሩ ክልተ ኣባላት ፌደራል ፖሊስ እውን ከም ዝተቐትሉ ምስምዑ ኣቶ ኣብርሃለይ ወሲኹ ሓቢሩ። በቲ መጥቃዕቲ ዝቆሰሉ ተምሃሮ ካብ መንጎ ዝኸድሎም ትካላት ጥዕና ሓደ ናይ ዝኾነ ሆስፒታል ቆቦ ኣካያዲ ስራሕ ኣቶ ካሳሁን ኣዲሱ እቶም ተምሃሮ ኣብ ጽባሕ እቲ መጥቃዕቲ ከም ዝመጽዎም ኣረዲኡ። ከመጡት 35 ካብ መንጎ ዝመጹና 35 ተምሃሮ እቶም 12 ዝቆሰሉ እዮም። ምሳና ክልተ መዓልቲ ጸኒሖም ናብ ስድራና ክንከይድ ኢና ስለ ዝበሉ ድማ ሰንበት ናይ ንጎ ናብ ዩኒቨርሲቲ ወልድያ ወሲድናዮም። እቲ ጉድኣት ናይ ጥይት መውቃዕቲ እዩ። በጥይት ተመትቶ ነው። ብተመሳሳሊ መስራትን ኣቦ መንበርን ምንቅስቓስ ፈንቅል ዝነበረ ንህወሓት ብምቅዋም ዝፍለጥን ኣቶ የማነ ንጉሰ ብዘይተፈለጡ ዕጡቓት ብዝተፈጸሞ መጥቃዕቲ ኣብ ከባቢ ሕዋነ ብቐዳም ተቐቲሉ ኣሎ። ኣብዞም ክልተ ጉዳያት መብርሂ ንምርካብ ናብ ሓላፊት ቢሮ ርክብ ህዝብን መንግስትን ግዜያዊ ምምሕዳር ትግራይ ወይዘሮ ቴነሽ ንጉሰ ኣብ ዝደወልናሉ ኣብ ኣዲስ ኣበባ ስለ ዘለኹ እኹል ሓበሬታ የብለይን ዝብል ምላሽ ሂባትና። ናብ ካልኦት መሪሕነት እቲ ግዜያዊ ምምሕዳር ዝገበርናዮ ፈተነ እውን ክሰምረልና ኣይከኣለን። ናብ ሓፀር ዜናታት ዝዕለት ክንሰግር፣ ኣምባሳደር ኢጣልያ ኣብ ዴሞክራሲያዊት ሪፓብሊክ ኮንጎ ዕጡቓት ኣብ ዝፈጸሞ መጥቃዕቲ ከም ዝተቐትለ ሚኒስትሪ ጉዳያት ወጻኢ ኢጣልያ ኣፍሊጡ። ወዲ 43 ዓመት ኣምባሳደር ሉካ ኣታናይሶ ኣብ ምብራቓዊ ዞባ እታ ሃገር ምስ ዝንቀሳቐስ ዝነበረ ቃፍላይ ፕሮግራም መግቢ ዓለም ዝተባህለ ትካል ሕቡራት ሃገራት እናተጓዓዘ እንከሎ እዩ ተቐቲሉ። ኣሜሪካዊ መገዲ ኣየር ዩናይትድ ኤርላይንስ ብቐዳም ሓንቲ ካብ ነፈርቱ ኣብ ሰማይ እንከላ ሓደ ሞተራ ስለ ዝተፈንጀረ ኣብ ስራሕ ካብ ዝነበራ 24 ቦይንግ 777 ዝዓይነተን ነፈርቱ ደው ክብላ ኣዚዙ። እታ 231 ገያሾ 10 ኣባላት በረራን ሒዛ ካብ መዕርፎ ነፈርቲ ዴንቨር ዝተበገሰት ነፋሪት ኣብ ሰማይ እንከላ ሓደ ሞተራ ብሓዊ ክቃጸል ስለ ዝጀመረ እዩ። ስብርባራር ድማ ናብ መሬት ወዲቑ። ኣብ መወዳእታ ግን ዝኾነ ሓደጋ ከየስዓበት ብሰላም ዓሊባ። ሚኒስተር ጉዳያት ወጻኢ ብሪጣንያ ዶሚኒክ ራብ እቲ ብዕልዋ ስልጣን ዝተቆጻጸረ ወተሃደራዊ ሓይሊ ሚያንማር ነታ ብዴሞክራሲያዊ መገዲ ዝተመርጸት ኣንሳን ሱቺ ካብ ማእሰርቲ ክፈትሕ ጸዊዑ። ሕቡራት ሃገራት ነቲ ዝፍጸም ዘሎ ምግሃስ መሰላት ክምርምሮ እውን ሓቲቱ ኣሎ። ኣንጻር እቲ ዕልዋ ዝግበር ዘሎ ሰፋሕቲ ህዝባዊ ተቃውሞታት ሕጂ እውን ይቕጽሉ ኣለዉ። ሓደ ኣባል ተቃዋሚ ውድብ ሩዋንዳ ብስደት ኣብ ዝነብረሉ ኣብ ደቡብ ኣፍሪቃ ብጥይት ከም ዝተቐትለ ተገሊጹ። እቲ ሰይፍ ባምፓሪኪ ዝተባህለ ብሰንበት ኣብ ከተማ ኬፕ ታውን ኣብ ስራሕ እንከሎ ከም ዝተቐትለ ጸብጻባት ሓቢሮም። እቲ ቅትለት ፖለቲካዊ ድፍኢት እንተሃለዎ ግን ዛጊት ዝተፈልጠ ነገር የሎን። ናብ ናይ መወዳእታ ትሕዝቶና ንሰግር። ሰምሃል ግርማይ ኣብ ኣሜሪካ ከተማ ዴንቨር እያ ትነብር። ንሳ ትውልደ ኢትዮጵያዊት ኣሜሪካዊት እያ። ተወለድቲ ትግራይ ወለዳ ብሰንኪ ኣብ ትግራይ ዝነበረ ኲናት ኣብ 1980ታት ዝተሰዱ ኮይኖም፣ ሰምሃል እውን ኣብ መዓስከር ስደተኛ ሱዳን እያ ተወሊዳ። ንሳ ብሰንኪ ቅድሚ ኣዋርሕ ኣብ ትግራይ ዝተወልዐ ኲናት ምስ ኣዲኣ ከይተራኸበት ዘሕለፈቶ እዋን ከቢድ ምንባሩ ትዛረብ። ኣኽሊሉ ጸጋይ ከቕርቦ እዩ። ናይ ሰምሃል እናሓጎ፣ ኣኮታት፣ ሓወቦታትን ካልኦት ኣዝማድን ኣብ ትግራይ ኣለዉ። ኣብቲ ዝሓለፈ ወርሒ ሕዳር ካብ ኣሜሪካ ዝመጸት ኣዲኣ ናብ ትግራይ ዝገሸት እውን ንስድራኣ ክትሓትት እዩ ነይሩ። ኣዲኣ ንሰምሃል ሃንደበት ኲናት ክውላዕ ኣይተጸበየቶን። እንተኾነ ኣብ ፈለማ ወርሒ ሕዳር ኣብ መንጎ ሓይልታት ትግራይን ፌደራል መንግስቲ ኢትዮጵያን ጎንጺ ተወሊዑ። ክሳብ እታ ኲናት ዝተወልዐትላ መዓልቲ እናደወለት ትሓተና ነይራ ትብል ሰምሃል። ኣብ ትግራይ ኲናት ከም ዝተወልዐ ኣብ ትዊተር እያ ፈለማ ሪኣቶ። ናብ ኣዲኣ ድማ ደዊላ። I attempted to call her and ክድውለላ ፈቲነ፣ መስመር ስልኪ ግን ጠቕሊሉ ኣይሰርሕን ነይሩ። ናብ ካልኦት ኣዝማድና እውን ደዊለ፣ ናቶም እውን ኣይሰርሓለይን። ሽዑ ገለ ነገር ከም ዘጋጠመ ተረዲኡኒ። ኣዝዩ ልቢ ዝሰብር እዩ ነይሩ። ኣደይ ንዓይ ከም ፍትውቲ መሓዛ እያ። ንዓኣ ከየዛረብኩ ምቕናይ ከቢድ እዩ። ኣብ ልዕሊኡ ኸኣ ነቲ ቀደም ዘሕለፈቶ ናይ ኲናት መከራ ደጊማ ትነብሮ ምህላዋ ምፍላጥ ዘሕምም ነይሩ። It was eating me up every single day. ብኸምዚ ኩነታት ሰሙናት ሓሊፎም። ሰምሃል ኣዲኣ ብህይወት ትሃሉ ኣይትሃሉ ትፈልጦ ነገር ኣይነበራን። ናብ ኣዲኣ ብቐጥታ መልእኽቲ ክትልእኽ ዘይትኽእል ምዃና እኳ እንተፈለጠት፣ ስለ ዝጨነቓ ጥራይ ግን ብኢንስታግራም ኣቢላ ነዲኣ ናይ ቪድዮ መልእኽቲ ሰደደት። ከም ገለ ኢሉ እቲ መልእኽቲ ይበጽሓ ዶ ይኸውን ብዝብል ተስፋ እያ ነቲ ቪድዮ ብማሕበራዊ መራኸቢ ፈንያቶ። ኣብቲ ሓጺር ቪድዮ እናበኸየት እያ ናብ ኣዲኣ መልእኽቲ ሰዲዳ። My mom and my family in Tigray. ኣደይን ኣብ ትግራይ ዘለኹም ስድራይን ከምዚ ስለ ዘጋጠመኩም ኣዝየ እየ ዝሓዝን። ዝኾነ ሰብ ዘይግብኦን። ነብሲ ወከፍ መዓልቲ ድማ ምእንታኹም ንቃለስ ከም ዘለና ፍለጡ። እዚ ክሓልፍ እዩ። ንትግራይ ድማ ደጊምና ክንሃንጻ ኢና። ካልኦት ኣብ ደገ ዝነብሩ ብዙሓት ተወለድቲ ትግራይ እውን ደሃይ ስድራኦም ጠፊእዎም ሓርቢትዎም ስለ ዝነበረ፣ ከምቲ ናታ ናብ ስድራኦምን መቕርቦምን ናይ ቪድዮ መልእኽትታት እናቐድሑ ፈንዮም። ነቲ ናይ ሰምሃል ቪድዮ እውን እናተቐባበሉ ብዙሓት ሰባት ዘርጊሖሞ። ኣብ መዓልትታት ብዓሰርተታት ኣሽሓት ዝቑጸሩ ሰባት ርእዮሞ። ንሰሙናት ደሃይ ኣዲኣ ከይረኸበት ኣብ ሻቕሎት ዝቐነየት ሰምሃል፣ ኣዲኣን ኣኮኣን ንከተማ መቐለ ገዲፎም ናብ ሓውዜን ከም ዝኸዱ ጸኒሓ ክትፈልጥ ክኢላ። They actually left Mekelle because ካብ መቐለ ዝወጽኡሉ ምኽንያት ኣብ ሓውዜን ይሓይሽ ዶ ይኸውን ብዝብል ሓሳብ እዩ። ዓባየይ ኣብኡ እያ ትነብር። እንተኾነ ሓውዜን ዝገደደ ኮይኑ ረኺቦምዎ። በዚ ምኽንያት ነብሶም ከድሕኑ መሊሶም ካብ ሓውዜን ናብ በረኻ ወጺኦም። መዕቆቢ ኣብ ዝረኸብሉ እናተዓቖቡ መግብን ማይን እናለመኑ ቀንዮም። ኣደይ እውን ናብቲ ጎቦታት ሃዲማ ንመዓልታት ብእግራ ተጓዒዛ። ኣእጋራ ሓቢጡ። ምግቢ ኣይነበረን። መዓልታዊ ነብሶም ከድሕኑ ይጎዩ። ን12 መዓልታት ኣብኡ ነይራ። መገድታት ሬሳ መሊኡ፣ ሕማቕ ጨና ነይሩ ኢላትኒ። ብድሕሪኡ ናብ ሓውዜን ምስ ተመልሰት፣ ገዛ ወላዲታ ተዘሚቱ እዩ ጸኒሕዋ። ዝተረፈ ነገር ኣይነበረን። ግን ከኣ ብህይወት ምትራፎም ክተመስግን ገይርዋ። She was just grateful that they were still alive. ሰምሃል ነዚ ኩሉ ዝፈለጠት ቀንዩ ስልኪ ምስ ተደወለላ እዩ። ኣዲኣ ድሕሪ ግዘ ንመቐለ ምስ ተመለሰት ነቲ ዘጋጠመ ኩሉ ስልኪ ደዊላ ነጊራታ። ኣደ ሰምሃል ኣብ ወርሒ ጥሪ እያ ነዚ ኩሉ ስቓይ ሓሊፋ ናብቲ እትነብረሉ ኣሜሪካ ተመሊሳ። ሰምሃል ግን ሕዚ እውን ብዛዕባ እቶም ኣብ ትግራይ ዝተረፉ ትሻቐል። ብዛዕባ እቲ ኣብ ትግራይ ዘሎ ኩነታት ግንዛበ ንምፍጣር እውን ምስ ካልኦት ኮይና ኣብ ኢንተርኔት ትነጥፍ ኣላ።